ሓይሊ መግዛእቲ። ሃየ መንእሰይ ኣንቲኮ ጅግና። ይከኣሎ፣ ይከኣሎ፣ ጫካ ዘይብሉ ጎደሎ። እንታይ ጸገም ኣሎ? ኣመልካዮም ኣትዎም ሰለሎ። ይከኣሎ፣ ጅግና። መጥቃዕቲ ንግብግብ። ይከኣሎ ክደቢ ይከኣሎ ክደቢ ዘበዘብ። ሓመድ ድቤና ዶ ንኸርክብ? ሰላም፣ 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 ጀሚል ዓብዱልዋስዕ ነምበር ዋን። ይጎስዕ ኣሎ ሓይሊ መግዛእቲ። ሃየ መንእሰይ ኣትኮ ጅግና። ባና ናጽነት ወሊዑ። ኦይል ነምበር 2፣ መብራት ሃይለ። ሰላም፣ ሰላም ኩልኹም። ይከኣሎ ምድረ ሰማይ፣ ሲማ በልካዮም ዳሕላይ ማይ። ንሒዝካዮም ሲኢኖም ገባራይ፣ መሲዎም ዶ ዓሪብዎም ጸሓይ። መሲዎም ዶ ጸሓይ። ጸሓይ። ሓመድን እድሪስ ነምበር 5። ሰላም ኩልኹም ብሓባር። ሓይሊ መግዛእቲ ብስቓሎ ይፍኩር። ሃየ መንእሰይ ኣትዎ ጅግና። ባና ናጽነት ወሊዑ ባና። ባና ናጽነት ባና ናጽነት። ባና ናጽነት። ሕራይ ብዘቃ ሓደ ልቢ ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ንሰላም ዝኸበረ። ኮንኩም ትከታተሉ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት ኣብ ፕሮግራምና ሓደ ስሩዕ ነገር ከፊት መደብ እንታይ ትመኽሩኒ እዩ። መደብ ንኻንሎም እውን ሓደ ሓውና እንታይ ትመኽሩኒ እዩ ዝብል እዩ። ክንብል ከለና መብዛሕትና ኣብ ንብረት ዘድሃበ ዝመስሎ ሰብ ኣሎ። ንዕኡ ዓንድታት ክኾኖ ዝኽእል ዓይኒ ከለዎ እኮ፣ እዝኒ ከለዎ እኮ ጸማም ኣሎ፣ እግሪ ከለዎ እኮ እሱር ኣሎ ይብሉ። ኩሉ ግዜ ወዲ ሰብ ክፍጠር ከሎ ናቱ ደረጃታት ይፈላለ ስለ ዝኾነ። ስለዚ ምናልባት ሓውና እውን ከምኡ እዩ ዝመስል፣ ኣብ ገለ ገለ ህይወቱ ሲ ኣሎ እሞ ሲ እንታይ እንተገበርኩ ለግሱለይ ዝብለና ዘሎ። ናይ ሎሚ ምሸት ምኽርኹም ለግሱለይ፣ ምኽርኹም ለግሱለይ ዝኸበርኩም ክቡራት ፍቑራት ኣሕዋተይ ኤሪትራውያን እዩ ዝብል ዘሎ። ስመይ ንዓኻ እዩ። እዚ ሎሚ ግና ሓራቕ በሉኒ ኢሉና። ሓራቕ በሉኒ። ዕድመይ ወዲ 35 ዓመት እዩ። ዝቕመጠሉ ሃገር ሆላንድ እዩ። ካብ ሃገረይ ልዕሊ 5 ዓመት ተቐሚጠ። ሰበይተይን ደቀይን እውን ኣብኡ ምሳይ ነይሮም። ኣቦ ሰለስተ ቆልዑ ኸኣ ይብለና ኣሎ። ኣብ ሱዳን ብሕጋዊ ንቀይሕ መስቀል ክወስዱኒ ኢለ ተጸሚመን ተሸጊረን ሓሊፈዮ። ቀይሕ መስቀል ምርካብ ግን ኣይተኻእለን። ኩሉ ግዜ ምስ ሓለፈ ዓቕሊ እንኻ ከምቲ ኩሉ ኤርትራዊ ንሊብያ ደቀይን ሰበይተይን ራሕሪሐ ኣምራሐ ክብለና ኣሎ። ኣብ ሃገረ ሆላንዳ ኣትየ። ቀልጢፈ እውን ወረቐተይ ወሲደ ይብለና ኣሎ። ጽቡቕ፣ ጽቡቕ ዕድል እዩ። ሂቦምኒ። እንተኾነ ኣያተይ ክሳብ ሕጂ ኣብ ካምፕ እየ ሓደሽቲ ይብል ኣሎ። ካብ ወረቐተይ ካብ ዝወስድ 3 4 ዓመት ኣብ ካምፕ እየ ተደርብየ ዝነብር ዘለኹ። ጠባየይ ይብለና፣ እቲ ጠባዩ ሓራቕ እየ ዝብለና ዘሎ ፍሉጥ እዩ እኳ። ቀዳማይ ጠባየይ ኣዝየ ቁጡዕን ሓራቕን ተባኣሳየ እዩ። ካልኣይ ጸገመይ እውን ይብለና። ብዘይ መስመር ኢንተርነት ወላ ንሓንቲ ሰዓት ግዙእ ውሉፍ ናይዛ ንነብረላ ዘለና ቴክኖሎጂ የብለና ኣሎ። ሳልሳይ ሰብ ደበሉኒ ገንዘብ ጥራይ ኣብዛ ከምቲ ትፈልጥዎ ደቀይ ከምጽእ ካያ መምጽእ ኢሎምኒ ይብለና ኣሎ። ይብለና ኣሎ። ብቐደመ እውን ኣብ እታ ስራሕ ይብለና ኣሎ። ኣይ በዓልቲ ለይተይን እያ። ኣይኮነን ከምዚ ኸማይሲ እቶም ፍጡናት ከማንሲ ስራሕ ክረኽቦ ኢልካ ዘይሕሰብ እዩ። ኣነ እውን እኳ ብፍጥረተይ ኣይነበረንን። ስለዚ ደቀይ ኣብ ሱዳን ተደርብዮም፣ ስድራይ ኣብ ኤርትራ ተደርብዮም፣ ኣነ ኣብ ሆላንድ ተደርብየ። ነዚ ኩሉ እዚ ተደራሪቡ ተደራሪቡ ብጭንቀት ዓቕለይ ቶክ ክብል ደልዩ። ስለዚ ሲ እንታይ እንተገበርኩ ሕሸኒ ክቡራት ኤርትራውያን ምኽርኹም ለግሱለይ ይብለና ኣሎ ሓውና ሓራቕ ማለት እዩ። ስለዚ ምናልባት ኣብዚ ምኽሪ ወይ ሓገዝ ክንብል ከለና ምኽሪ ኣዝዩ ጠቓሚ እዩ። ንሕና መብዛሕትና ኤርትራውያን ኣይንጥቀመሉ ኢና እምበር ኣብዚ ኤርትራ ጸዓዱ ሓደ ነገር እንድሕር ኣጋጢሞም ናብ ምኽሪ ዝልግሱ ሓካይም ብገንዘቦም እዮም ዝኸዱ። ንሕና ግዳይ ብባህልና ተሓጋገዝቲ፣ ብባህልና ምቕሉላት። ስለዚ ነዚ ሓውና ሓራቕ እየ ዝብለና ዘሎ እስኪ ገለ ምኽርኹም ለግስሉ። ከምቲ ልሙድ ሃይ በሉኒ። ሃይ ኢልኩም ከኣ ምኽርኹም ምልጋስ እውን ኣይትሕመቑ። ስለዚ ሓንቲ ሙዚቃ ከጋብዘኩም እየ፣ ስጋብ ኣብ ሃይ ትብሉኒ ማለት እዩ። ሓራይ። ኦኬ፣ ኦኬ። በዚኣ ትኾነልና እስኪ በሉ። ገለ እስኪ ምብርባር ዝበሃል ኣሎ። ሚሉ ሓደ ሓደ ኣሎ። እንታይ መስመር ሕማቕ ኣሎ? እሞ እዚኣ ዝገብሮ ነገር ካብዚ ንላዕሊ የለን። ኣማራፂ የለን። Create live stream። ዓቕሊ ግበሩ፣ ምኽንያቱ ኣማራፂ የብለይን። ካብዚኣ ንላዕሊ ዝገብራ ነገር የለን። እቲ ዝግበር ዝበሃል ተገይሩ ኣሎ። ስለዚ ዓቕሊ ግበሩ። ስለዚ ሰላም ሰላም ንኩልኹም። ግን ኣንገፍግፎ፣ ሰሓቦ እንደካታ፣ ቁማታ ፍዘዝ ፍዘዝ ብታ ምሸት ምድሪ። እስኪ። እስኪ ገለ እናተመሓየሸ ተኸደ ኣይፍለጥን እዩ። እስኪ ከመይ ኣሎ መስመር ሕጂ ኸ? ኣይወ። ኣታታታታታታ ንወደታ። እስከ ሕጂ ኸ ከመይ ኣለካ? ሓደ ሓደ እስኪ በሉ። መስመር ከመይ ኣሎ? ሰላም ሰላም ኩልኹም፣ መስመር ከመይ ኣሎ? أوكي، إبراهيم. أحمدين، شكرا حبيبي أنا. شكرا. ሕራይ፣ ዋው፣ ሪኻ፣ እዚኣ ደኣ መሳጅ እንድያ ባኸላ፣ መሳጅ ናይ ሓንጎል እያ። ዋይ፣ ከምዚኣ ዘይረኸቡ። እስኪ በሉ ሃይ ዝበልኩም እንተለኹም ዕድል ክንህበኩም። ሃይ ዝበለ እኳ የለን፣ ዝበሉ እንተልዮም ክብሉ እንተለኹም ከዓ ክንፅበየኩም ማለት እዩ። ሕራይ ባህላና ምናልባት እንታይ እዩ ሓውና ሓራቕ እንታይ ድብለና ዘሎ፣ ሓደ እቲ ሕርቃን ዝበሃል መሰረታዊ እቲ ስምዒት እንድዩ። ምናልባት ግን ኣብ ገለ ትንክፍ ትንክፍ ኣቢልና ከም ምኽሪ ከም ማዕዳ ንሎሚ ዝኸውን ፈይ ክነብለልካ ኢና። ምስ ብዙሓት ተዘራሪብና እውን ተወኪስና ካብ መፅሓፍቲ ዝረኸብናዮ እውን ገለ ክንብለካ ኢና ማለት እዩ። ሕራይ እምበኣር ሓደ 10 ዝኸውን ንዓኻ ክጠቅም እዩ ዝበልናዮ ወይ እውን ክልዕሊኡ ክንበካ ሓሳብ ኢና ሎሚ ምሸት። ምናልባት እንታይ እያ ዝብለና ዘሎ፣ ሓንቲ እቲ ሓራቕ እየ ዝብለና ዘሎ ሕርቃን፣ ዝበዝሕ ሰብ ሕርቃን እኳ እንተሎ ኣበይ ኢኻ ትሓርቕ፣ መዓስ ኢኻ ትሓርቕ እንድሕር ትፈልጥ ኮንካ እኳ ደሓን ኢኻ ማለት እዩ። ዘይትፈልጥ ኮንካ ይትጸገም። ዝኾነ ይኹን ኣብዚ ንነብረሉ ዘለና ካልኣይ ዓለም ሓውና ሓራቕ ሓሪቕካ ተጨኒቕካ ኣብታ ትነብረላ ዘለኻ ህይወት ትውስኾ የብልካ፣ ተጉድሎ የብልካ፣ እንትርፎ ለኪሙካ ዝጠፍእ ማለት እዩ። ሕርቃንካ ኩሉ ግዜ ጎይታኻ እንተኾይኑ ኸዓ እንታይ ገብረካ ንዓኻ? ልጓም ዘይብሉ ፈረስ እዩ ዝገብረካ። ንሕርቃን ከዓ ንስኻ ጎይትኡ ክትከውን እንተፈቲንካ ግን ንስኻ ነቲ ሕርቃን ተሰቒልካያ እንተኸይድካ ኣብ ዝደለኻዮ ከተጋልቦ ትኽእል ኢኻ። መጀመርያ ክትሓርቕ ከለኻ ምስ መንን ኣበይን መዓስን ዝበሃል ግን ቅድም ጥዑይካ ከለኻ ፍለጦ ቅድመ ምሕራቅካ። እቲ ሕርቃን ዝበሃል ኣብ ምዕራባውያን ኣብ ገዝኦም መፂኻ ኣብዚ ንስኻ ንጉስ ክትኮነሎም፣ ኣብዚ መፂኻ ሓራቅ ክትኮነሎም፣ ኣብዚ መፂኻ እንድዕላት ዲኹም በዓለት ዲኹም ትፈልጡ ገለመለ ከምዚ ዝበሃል መጀመርያ ነዚ ካብ ርእስኻ ክተወግዶ ፈትን። ንስኻ መፂኻዮም እምበር ኣብዚ ዓዲ ኣይመፁኻን፣ ለሚንካዮም እምበር ኣይለምኑኻን፣ ተዓቒብካዮም እምበር ኣይተዓቐቡኻን፣ ኣኽቢሮኸሞኻ እምበር ንስኻ ኣየኽበርካዮምን። ምኽንያቱ ኣብዚ ዓዲ እንድሕር መፂኻ በቲ ዝሃቡኻ ፈቲኻ ፀሊእኻ ብሕጎ ንዕኦም መሲልካ ኣብኦም ተመርኩስካ ኢኻ ነዛ ህይወትካ ክትመርሓ ትኽእል። እቲ ሕርቃን ዝበሃል ምናልባት ምሕር ምባእስ እውን ክኸውን ይኽእል እዩ። 5 ዓመት ኣብ ካምፕ እንድሕር ትድርበ ኣለኻ ናትካ ፀገም እዩ። እንድሕር ወረቐትካ ወሲድካ ከምቲ ሕጊ ናይቲ ዓዲ ሓቲትካ ምላሽ ምረኸብካ ነይርካ። ምላሽ ከርክበካ ደይክእል ግን ካብቲ ገለ ካብቲ ሕርቃን እንድሕር ትበኣስ ኮንካ ምስ ሓለፍትኻ፣ እንድሕር ትፃረፍ ኮንካ፣ እንድሕር ወስወስ ትብል ኮንካ፣ እንድሕር ዘይእሩም መልሓስ ኣለካ፣ ስለዚ እንታይ እዮም ክብሉኻ? ምዕቡል እስር ቤት ኣብኡ ደኣ ኮፍ ይብል። ካብዚ ነገር እዚ እንታይ እሞ ክገብር እየ? ይርድኣኒ ኣሎ። ዋላ ሓንቲ ካብዚ ንላዕሊ ዝገብሮ ነገር የለን። ሕጂ እቲ ስምዒት ንገዛ ርእሱ ጎዳኢ እዩ። ኩሉ ግዜ ስምዒታትና ግን ጎይትኡ እንተኾንና ወይ ጎይትኡ ክንከውን ከዓ ክንፅዕር ኣለና፣ ብጥዑይ ኢና ከለና። ወዲ እዚኣ ጓል እዚኣ እንዳበልካ እንድሕር ትኸይድ ኮንካ ነዚ ተካ እዩ ብኻልእ። ወዲ እዚኣ ወዲ እዚ እንድሕር ክትብል ኮንካ መጀመርያ ንስኻ ኣበየናይ ዓዲ ኢኻ ዘለኻ? ዋላ ንዜጋታት ከኹን ዘይዜጋታት ከኹንካ ቅድም ንስኻ ርእሰ ምኽባር ክትዕድግ እንድሕር ኮንካ ቅድም ንስኻ ንነብስኻ ኣኽብራ። ክትከብር እንድሕር ኮንካ ሰባት ክተኽብር ኢኻ። ክብሪ ትፈልጥ እንድሕር ኮንካ ንሰባት ከኽበርካ ንዝኾነ ይኹን ንዓኻ ከኽብረካ ዝኽእል ፍጡር የለን ኣብዚ ዓለም። ስለዚ ነብሱ ከኽብር ኣለዎ ቅድም ሰብ። ነብሱ እንድሕር ኣኽቢሩ ሰባት ከዓ ከምኡ ከኽብርዎ ምዃኖም ክፈልጥ ኣለዎ። ክትፈልጥ ከ ኣለካ ሓውና ሓራቕ። ስለዚ ኣብዚ እቲ ካካይ ዝኾነ ጠባይካ ወይ ከዓ እቲ ዘየድሊ ስጉምትታት ናትካ ትወስዶ ዘለኻ ሕርቃንን ቁጥዐን ወስወስን እውን ህልዎ ኸውን መን ይፈልጥ። ካብቲ ዘለኻዮ ክትገላገል እንድሕር ኮንካ መጀመርያ ነዚ መፂኻዮ ዘለኻ ዓዲ እዞም ምስኦም ትቕመጠሎም ዓዲኻ ኣይንድሓትናኻን እዮም። ሕማቕ ባህርያት ተነይርካ ኣብ ኤርትራ ኣብዚ ግደፎ። ሕርቃንካ ተቆፃፀሮ። ንስኻ ጎይትኡ ኩን፣ ጎይታ ኮንካ ክትነብር ተኾንካ። ንሱ ጎይታኻ እንድሕር ኮይኑ ግን ኣብ ዝኸድካዮ ዓዲ ንስኻ እንታይ ኢኻ? ልጓም ዘይብሉ ፈረስ ገይሩ ኣብ ዝደለዮ ከእትወካ እዩ፣ ኣብ ዝደለኻዮ ኣብ ሕማቕ መልሓስ፣ ኣብ ሕማቕ ወስወስ፣ ኣብ ሕማቕ ኢድ። እዚ ስለዚ ሕጂ እንታይ ኢኻ? ካብቲ ዘለኻዮ ክትወፅእ ስለ ዘይትኽእል ተማዊትካ ግን ነዚ ጠባይ እዚ ንስኻ ስደተኛ መስተማሰሊ ምዃንካ፣ ሕጊ ናትካ ደይኮነ ሕጊ ናትካ፣ ሓይሊ ናትካ ደይኮነ ሓይሊ ናቶም ከም ዝሰርሕ፣ ስነ ስርዓት ወይ ሕግታት ናቶም እምበር ናትካ ከም ዘይሰርሕ ነዚ ንነብስኻ ምእማን ካብቲ ገለ ቁጥዐታት ከወግደልካ ትኽእል ዝብል ተስፋ ኣለና ማለት እዩ። ካልእ ወልፊ ንዝብል ማለት እዩ። ወልፍን ባህርያትን። ሕጂ ኣብቲ ባህርያት ቅድም ሓራቕ እንድሕር ኮንካ፣ እዚ ባህርያት እዚ ተኽታሊ ኣብ ጠቕላላ ግደፎ። ሰብ ክትከውን እንድሕር ኮንካ፣ ምስ ሰባት ክትነብር እንድሕር ኮንካ፣ እዚ ሕማቕ ባህሪ እዚ ጉሓፎ። ካልኣይ፣ ሃካየ ስራሕ ኣይፈቱን እየን፣ ካብ ቀደም እውን ኣይነበረንን። ዋ፣ እዚ ደኣ እሞ እንዳባሓጎኻ መዓስ ኮይኑ? ኣዴኻ ምናልባት ወይ ኣቦኻ ኣተዓባብያ በዲልካ ክኸውን ይኽእል እዩ። ሕጂ ምስ መዕበይኻ ጥፋእ ዝበሃል መርገም ኣሎ፣ ትፈልጥዎ ዲኹም እዚ? ኣቦኻ ከዕብየካ ከሎ ቆፂዑ ብስነ ስርዓት ገይሩ፣ ስራሕ ኣልሚዱ፣ ናይ ስራሕ ሰብ ገይሩ ወይ ናይ ስራሕ ሰብ ገይርኪ እንተ ዕብካ ኣብቲ ግዜ እቲ ፃርፃር ክብለካ ክእል እዩ። ዓቕሚ ኣዳም ምስ በጻሕኻ ግን ነብስኻ ከም ትኽእል ገይሩ ከም ዘዕበየካ ኣቦኻ፣ ነብስኻ ከም ትኽእል ገይራ ከም ዘዕበየትካ ኣዴኻ፣ ነዴኻ ኩሉ ግዜ ፍግም ኢልካ ትሰግደላ፣ ነቦኻ እውን ፍግም ኢልካ ትሰግደሉ ማለት እዩ። ኣተዓባብያ ናይ ገለገለ ስድራ ቤት ኣዝዩ በዳሊ እዩ። ስራሕ ዝበሃል እንተ ዘየልሚዶምኻ ንዓኻ ጸድፊ እዩ ስራሕ። ኣብዚ ግን ብማንካ ተኾልሰካ ዝነበረት ኣዴኻ ኣይትረኽቦን ኢኻ። ገለገለ ስድራ ቤት ንደቆም እጠቕሞም ኢና እንዳበሉ ይቐትልዎም እዮም። ስለዚ ሕጂ እቲ ንዓኻ ዝቐተለካ መድሃኒት ምናልባሽ ናይ ስድራ ቤትካ መድሃኒት እዩ ዝቐትለካ ዘሎ። ነዚ ክትፍውሶ እንድሕር ኮንካ ኩሉ እቲ ናይ ኣዴኻ ናይ ኣቦኻ ዝነበረ ሕንቃቐ ገዲፍካ፣ እቲ ዝነበረ ማህሰይቲ ብሓንጎልካ ገዲፍካ ኣብዚኣ ክትነብር እንድሕር ኮንካ ትህኺት ኣወግድ። ትህኺት ቀስ ኣቢሉ ዝቐትል መድሃኒት እዩ። ኣብዛ ጥቓኻ ከላ ማይ እውን ኣስቲኑ ክትብል ኢኻ። ኣብዛ ጥቓኻ ከላ መግቢ ከማን ቀርቡለይ ክትብል ኢኻ። ነታ ዝቡኻ ገንዘብሲ መሊስካ ከዓ ኣብኡ ክትገብር ኢኻ ማለት እዩ። እዚ ትህኺት እቲ ዝኸፍአ ሕማም እዩ። እዚ ባህርያት እዚ ጠቕላላ ካብቲ ነብስኻ፣ ካብ ሓንጎልካ ኮምፕሊትሊ ጓሓፉ። ኣብዚ ተመሳኺንካ፣ ተቐባጢርካ፣ ተለማሚንካ ጥራይ ዘይኮነ ፈንጠርጠር ኢልካ እውን ምንባር። ፈንጠርጠር ኢልካ ክትነብር እንድሕር ዘይትኽእል ኮንካ፣ ተሃኪኻ ግን ነዚኦም ስራሕቲ ዘለዉ ሰሪሖም ይመፁ፣ እስኻ ደቂስካ ትፀንሖም፣ ስራሕ ደኣ ደየለ ብዛ ዓዲ ክትብል ትኽእል ኢኻ። ነቶም ሃካያት እኳ ኮነልኩም እንድዩ፣ ግን ካብቲ ትህኺት ክትውግዶ እንድሕር ክኢልካ፣ ኣነ ርግፀኛ እየ ምስቶም ዕዉታት ከም ትስራዕ፣ ናይ ዓወት መገዲ ከም ትረክብ እውን ተስፋ ክትቆርፅ ከም ዘይብልካ በዚ ኣጋጣሚ እቲ ዘለካ ግን ባህርያት እዚ ጠቕላላ እዚ ሕማቕ ባህርያት እዩ። ሓደ ካብቲ ብድቅስካ ከለኻ እናበላዕኻስ መሊስካ ካብ ብድቅሰይ ማይ ኣስትዩ ክመጽእ እሞ እዚ ትህኺት ዝበሃል ኮምፕሊትሊ ጓሓፍ። ኣብ ዓዲ ስደት መጺኻ ልዕሊ ሰብ ክትነብር ዘይኮን ከም ሰብ ክትነብር እንድሕር ኮንካ ለይትን ቀትርን ክትጎይ ኣለካ። ለይትን ቆይትን ክትጽዕር ኣለካ። ዋላ ኣይኹነልካ። ንግሆ ተሲእኻ እንድሕር ዋላ ስራሕ እቲ ንግሆ ምትሳእ ጸለኹ ንግሆ ተሲእኻ ዋላ ቅድም ስፖርት ልምዲ ህልወካ። ንግሆ ተሲእኻ ዋላ ካፈ ድዩ ወይ ሻሂ ድዩ ምስታይ ኣልምዶ ካብቲ ዓራት ተሲእኻ። ዋላ እቲ ሰማይ ምድሪ ዝፈጠረ ኣላህ ኣምላኽ እውን ብፍረ ጻማኹም ንበሩ ኢሉና። ደቂስካ ማና ኣይትልምን ኢኻ። ደቂስካ ገነት ኣይትልምን ኢኻ። ነቲ ትሰርሖ ንስኻ ወይ ነቲ ትነብረሉ ንስኻ ኩሉ ግዜ በቲ ዓቕምኻ ብሩኽ ግበረለይ ክትብል። ሰሪሐ ህይወተይ ክመርሕ ናይ ስራሕ ዕድል ክፈተለይ ኢልካ ተለመንካ እግዚኣብሔር እውን እቲ ትልምኖ ዘለኻ ወይ ኣላህ እውን ክሰምዓካ እዩ። ደቂሰ ማና ሃብኒ ድብል ግን ንሕና ኣይኮናስ እቶም ካልኦት እውን ደቂሶም ክበልዑ እግዚኣብሔር ኣይፍቀደን። ብፍረ ጻማኹም ንበሩ ኢሉ። ድሕሪ ኣቦና ኣዳምን ሄዋንን ኣብ ማና ገነት ምንባር ዝበሃል የለን። ተወዲኡ እዩ። ስለዚ ስጋብ ዘለኻ ፈንጠርጠር ኢልካ ምንባር እዩ። ስለዚ ነዛ ሕማቕ ባህርያት እዚኣ ወይ ነዚኣ ናይ ስራሕ ትኺድ ደላትካ ግን ኣወግዳ። እንተወጊድካያ ኸዓ ከም ሰብካ ከም ትስራዕ፣ ልዕሊ ሰብካ ከም ትኸውን እውን በዛ ኣጋጣሚ ምኽርና ክንልግሰልካ ንፈቱ ማለት እዩ። ካልእ ወልፊ፣ ወልፊ ኢንተርነት ወይ ከዓ ናይ ቴክኖሎጂ ዝበሃል ወልፊ ሽጋራ። ኣነ እስኪ ጸቒጠ ክዛረበሉ ደልየ ዘለኹ እዚ ወልፊ ናይ ቴክኖሎጂ እዚ ንጥቀመሉ መራኸቢ ብዙሃን እንታይ እዩ ወልፊ? ወልፊ እንታይ ማለት እዩ? እዚኣ ወልፊ ኣብዚኣ እንድሕር ኣላትካ ኣመል ዝበሃል ኣወል ዘይግደፍ ኣመል የለን። ሰራቂ ተነይርካ ትገድፎ፣ ሓሳዊ ተነይርካ ትገድፎ፣ ሰኽራም ተነይርካ ትገድፎ፣ ክገድፎ እየ ኢልካ ግን ካብዛ ሕጂ ዘለካ ክገድፎ እየ ኢልካ ካብዛ ሕጂ ደቂቕ ኢኻ ክትብገስ ዘለካ። ንዓመታ ኣብ ሓድሽ ዓመት ኣብ ሓድሽ ገለ ዝበሃል የለን። እዚ ናይ ቴክኖሎጂ ንስኻ ትጥቀመሉ እንድሕር ኮንካ እንታይ እዩ ትጠቕሙ ቅድም? ክትዓብደሉ ዲኻስ ዋላ ክትነብረሉ? ከመይ ኣለኻ፣ ከመይ ኣለኻ ክትብለሉ፣ ዶክተር ዋትሳፕ፣ ቫይበር ወይ ከዓ እዛ ንሪኣ ዘለና ፌስቡክ፣ እዚአን ድየን እተን ቀንዲ ወልፍታትካ ኮይነን ዘለዋ? መጀመርያ ከመይ ኢልካ ኢኻ ዓቢኻ? ኣተዓባብያኻ ዘክር። ከመይ ኢልካ ኢኻ መፂኻ? ምምፃእካ ዘክር። ድሓር ወዲ 35 ዓመት ኢኻ ትብል ኣለኻ፣ እኹል ሰብኣይ ኢኻ። ንስኻ በዚ ነገር እዚ ውሉፍ ክትከውን ስትረፍ፣ ነቶም ዝውለፉ ከማን መምህር ክትከውን እዩ ዝግባእ። እዚ ወልፊ እዚ ኣይ እንዳቦና ኣይ እንዳዴና፣ እዚ ደይ መደይ ኢሎም ንዓና ከምዚ ዓይነት ኣብኡ ክእትዉና እሞ ንሳቶም ስርሖም ክገብሩ፣ ንሕና ከዓ ኣብቲ ድመሃዝዎ ከዓ ሕንቅል ሕንቅሊተይ ክንፃወት ንነብር ማለት እዩ። እዚ ወልፊ እዚ ግን ንዓኻ ጥራሕ ዘይኮነ ናይ ብዙሓት ሰባት ግዝኣት ግን ትርኢ ኢኻ። 24 ሰዓት ኣብዚ እንድሕር ተወሊዕኻ ትውዕል ኮንካ፣ 24 ሰዓት እንድሕር ኣብዚ ተገዚእኻ ትውዕል ኮንካ፣ እዚ መጀመርያ ጠቕላላ ከማን ክትሓስቦ ከማን ኣይግባኣካን። እታ መራኸቢ ቴሌፎን እንድሕር ኣላትካ ቁፅሪ ዝደለኻዮ ሰብ ብግልካ ትረክብ። ሕራይ ፅምዋ እዩ፣ ሓቅኻ ኢኻ፣ ዝዓዲ ምናልባት ገለ ግን ኖ። ዝኸፍአ ሕማም ግን ንሓንጎልካ ከምቲ ወልፊ ትብሎ ዘለኻ ከይተረዳእካ ሳብ ወልፊ ኣቲኻ። ገለ ከም ናይ ቆልዑ ጌም ትፃወቱ ኣለኹም። ጌም ኣብቲ ቴሌፎን ሙሉእ መዓልቲ እታ ሓንቲ ዶ፣ እታ ሓንቲ ዶ፣ እታ ሓንቲ ዶ እንዳልካ ሙሉእ መዓልቲ ዓይንኻ ስጋዕ ትቐይሕ። ለይቲ ሙሉእ ለይቲ። ካልኣይ ልዕሊ ዓቐን ከዓ ፊልምታት ምርኣይ፣ ልዕሊ ዓቐን ዘየድሊ ሕንቅል ሕንቅሊተይ ምፅሓፍን ምንባብን። እዚ ንገዛእ ርእሱ ሓደ ካብቲ ብድሒሩ ዝመፅእ ዘሎ ናይ ሽጋራ ወልፊ፣ እቲ ዝኸፍአ ወልፊ እዩ። እዚ ግን ኣቦን ኣደን ዝሕግዘካ ነገር ኣይኮነን። ንስኻ ተበግሶ ክህልወካ ኣሎ። ኣይጠቕመካን እዩ እዚ። መምፂኻ እዚ ኣይኮነን፣ ቴክኖሎጂ ኣይኮነን ኣምፂእካ። ወይ ብኡ ሰልጥን፣ ተምሃር፣ ብኡ ስራሕ ርኸብ ወይ ርኸብ እዩ። ካብኡ ሓለፈ ተረፈ ግን እዚ ኣይጠቅምን እዩ። እዚ ሒዝና ክጠፍእ እዩ። ክምህዝዎ ከለዉ ጸዓዱ እኮ ቀለልቲ ኣይኮኑን። ክምህዝዎ ከለዉ እሳቶም መሃዝቲ ኮይኖም ነቲ ድመሃዝዎ ከዓ ንሰባት ድጎድእ እምበር ንሰባት ድማዕብል ንሰባት ድጠቅም ኣይዝርግሑን እዮም ብዙሕ። እቶም ብፍላይ እቶም ላዕለዎት። ስለምንታይ ብናጻ ኮይኑ ኩሉ መራኸቢ ዓለም? ንሕና ክነውሪ፣ ንሕና ክንሕሱ፣ ንሕና ኣብ ከምዚ ተገዚእና ንውዕል፣ ንሳቶም ከዓ ስርሖም ይሰርሑ። እቲ ብዙሕ ዝዛረብ ብዙሕ ድልፍልፍ ኣብ ስራሕ ዓለም የለን። እቲ ስቕ ኢሉ ብዓቕሊ ፈኒ ትገድፈልካ ሓደ ፕሮፓጋንዳ ገይሩ ግን እሱ ስርሑ ይሰርሕ፣ ንዑ ድካትዖ የለን ሕጂ። ስለዚ ሎሚ እንድሕር ቴሌፎን ኣይፎን ወፅያ፣ ነዛ ኣይፎን እዚኣ ልዕሊኣ ከይሓልፍ ነተን ምስጢራት ዓቂቡ ንዓኻ ግን ብአን ጌርካ ከም ትመውት ስማርት ሓንጎል ድየለ ስማርት ቴሌፎን ሰዲዱ ይገድፈልካ ማለት ቫይረስ እዩ ዝንገዛ። እዚ ኣንቲ ቫይረስ ምግባር እንታይ እዩ? ካብዚ ክወፅእ እየ ኢልካ ሕጂ ወስን። ነቲ ዘለኻዮ ዋላ እቲ ኮኔክሽን ዕፀዎ እንተለካ ትደልኻ ዕፅው። ክልተ መዓልቲ ሰለስተ መዓልቲ ክትሓምም ትኽእል ትኸውን ኢኻ፣ ካብኡ ንላዕሊ ግን ክገድፈካ እዩ። ካልኣይ እዚ ወልፊ ሽጋራ ትብሎ ዘለኻ፣ ሽጋራ ኩሉ ውልፍ ኣብዚ ዓለም ምናልባት ኤሪትራውያን ብዙሓት ኣለና። ኣነ ይርኤ ኣብዚ ትሕቲ ዕድመ ዋላ ኣብዞም ጸዓዱ ኩሉ ሽጋራ ከይሰሓበ ዝሓለፈ የለን። ከም ወልፊ ዝኾነ ግዙእ ግን ሓደ ጻዕዳ ርኤ ኣይፈልጥን እያ። ቀደም ሽጋራ ትክኽ ነይረ፣ ክንድዚ ዓመታት ኪኸ ግልምለ ይብለካ። ግን ኣብ ስነ ኣእምራዊ ንዑ ጭንቀት ዘምጽኣሉ ናይ ወልፊ ዓይኒ ዘቂሖ፣ ዓይኒ ደጥፍኦ፣ እንድሕር ስኢኑ ሰብ ከህርሞ ድደሊ፣ ሰብ ከቕትሎ ድደሊ ግን ኣይኮነን ጻዕዳ። ዋይ ኢኹም ንምንታይ ኣብ ከምዚ ዓለም ኣቲኹም? እሞ ኸኣ ምስቲ መናባብሮኻ ኸርኣይ። ብኡ ኣይትሰብሕ፣ ብኡ ኣይትኽደን፣ ብኡ ኣይትምልክዕ። ትክ እንድሕር ኮይኑሲ ንኽቐትለካ ወል ጽሑፍ ኣለኩም። እቶም ዝሰትዩ ኣብ ጽሑፍ ኣሎ። እዚ ቀታሊ እዩ። ካራ ሒዙ እናመጸ ሰብ ስኢዳውካ ጣሚርካ ትሪኦ ዲኻ? ክቐትለኒ እንዳበልካ ሰብ ኣፈይ ክእትዎ? ኣነ የእትወን እየ ከማይ፣ ግን እቲኻዮ እንዲኻ ጀሚርካዮ እንዲኻ ከመይ ጌርካ ካብኡ ትወጽእ እዩ ሕጂ ዘሎ ትሕቶ። እዚ ወልፊ እዚ ከማን ንዓመታ 2021 ንዓመታ 2023 ዝበሃሎ ነገር የለን። ኣነ ዝኾነ ይኹን ሰብ ዕዉት ሰብ እንድሕር ኮይኑ ካብዛ ሕጂ ዘለዎ ሰዓት እዩ ክውስን ዘለዎ። ዓርቢ ኣድልዮ፣ ሰኑይ ኣድልዮ፣ ሰሉስ ኣድልዮ። ንስኻ ሓደ ምስቶም ኣብዚ ዓለም ደቂ ሰባት ኣብ ሰለስተ ኢና ንኽፈል። ዕዉታት፣ ዘይዕዉታት፣ ላንጋ ላንጋ ኢና ንበሃል። እቶም ዕዉታት ኩሉ ግዜ ዕዉታት ኮይኖም ክነብሩ መሰናኽል ኣይሕልፉን ማለት ኣይኮኑን፣ ግን ወሳናት እዮም፣ ቀባጻት እዮም። ንዝኾነ ነገር ሕጂ ክገብሮ በሃልቲ እዮም። ንዝኾነ ነገር ርእሰ ተኣማንነት ኣለዎ። ርእሱ ደኣምን ሰብ ከዓ ንዝኾነ ነገር ፈንጢሱ ወፅእ እዩ። ንወልፊ ይኹን ዋላ ንኻልእ ባህርያት ይኹን ፈንጢሱ ክወፅእ ክእል እዩ። ስለዚ ኩሉ ግዜ እቲ ርእሰ ተኣማማንነት ዝበሃል መጀመርያ ንነብስኻ እንድሕር ኣሚንካ ንዝኾነ ነገር ክገብሮ ኢልካ ንዓኻ ዝፅግመካ ነገር የለን። ካብ ሰብ ትፅበዮ የብልካ፣ ካብ ሰብ ትልምኖ የብልካ። ስለዚ እንታይ ኢኻ ካብቲ ግዙእ ወልፍታት ንብሎ ዘለና ወፂእኻ ኣለኻ ማለት እዩ። እንድሕር ወፂእኻ ካብኡ እንታይ ኢኻ ክትገብር ዘለካ? ኩሉ ግዜ ኣብ ምስቶም ዕዉታት ተሰሪዕካ ትነብር ኣለኻ ማለት እዩ። ሕጂ ምስቶም ዕዉታት ክሰርዓካ ዝኽእል ባህርያት፣ ምስቶም ዕዉታት ክሰርዓካ ዝኽእል ምኽንያታት ግን ኣለካ። ብዝያዳ ምናልባት ከም ሓደ ምኽሪ ገለ ዘዳለኽዎ ኣሎ። እቲ ምኽርታት ከኣ እንታይ እዩ? ከም መጽሓፍቲ ፈቲሸ ዘዳለኽዎ ኣሎ። እዚ እንታይ እዩ ዝብል? ዝያዳ ርእሰ ምንቕቓሕ ይብል ኣሎ። ዝያዳ ርእሰ ምንቕቓሕ ምእንቲ ክህልወካ ሎሚ ስጉምቲ ውሰድ እዩ ዝብል። ዝያዳ ርእሰ ምንቕቓሕ ክህልወካ ሎሚ ስጉምቲ ውሰድ። ዝያዳ ርእሰ ምንቕቓሕ ክህልወካ እንተ ኮይኑ ሎማዓንቲ ስጉምቲ ውሰድ። ሎማዓንቲ ስጉምቲ ውሰድ እዩ። ንጽባሕ ድሕሪ ጽባሕ ዝብል ሰብ ልክዕ ካብቲ ቀስ ኣቢሉ ዝቐትል መድሃኒት እዩ። ቁጽሪ 1፣ ኣብ ዕለታዊ ኣዘራርባኻ ኣይክእልን ዝብል ቃል እኽእል እየ ብዝብል ተካእዮ። ኣይክእልን እየ ዝብል ነገር ግደፎ። እቲ ኣይክእልን ዝብል ነበረ ቃል እኽእል እየ ዝብል ቃል ጌርካ ተካእዮ። እኽእል ዝብል ኣተሓሳስባ ኩሉ ሻዕ ካብ ዘጋጥሙ ፈተንቲ ኩነታት ነቶም 95 ሚእታዊት የወግድ እዩ። ካልኣይ፣ ኣብ ዕለታዊ ኣዘራርባኻ ክፉት እየ ዝብል ቃል ክገብሮ እየ ዝብል፣ ክፍትን እየ፣ ሶሪ፣ ክፍትን እየ ዝብል ቃል ክገብሮ እየ ብዝብል ተካእዮ። ክፍትን እየ ዝበሃል እውን የለን፣ ግደፉ። ክገብሮ እየ እምበር ክፍትን እየ ማለት እኮ ነቲ ሓንጎልካ ጠቕላላ ተደቅሶ ኣለኻ። ክገብሮ እየ በል ንዝኾነ ነገር። ምግባር ምስ ኣበየካ ሽዑ ፈትኖ፣ ፈቲነ ምዃን ኣብዩኒ ትብል። ከሎ ጋና ግን ክፍትን እየ ካብ ትብል ክገብሮ እየ ዝብል ጌርካ ተካእዮ። ምኽንያቱ እቲ ናይ ስነ ኣእምሮኣዊ ኣነቓቓሕ ዝበሃል ርእሰ ተኣማመነት ክህልወካ ኣሎ። እዚኣ ትኽእላ ዲኻ? እዎ ክእላ እየ። ኣይክእላን እየ ይብሎ። ፈትና። ምዃን እንድሕር ኣብያትካ ፈቲናያ ምዃን ኣብያትኒ። ከይፈተንካያ ግን ክፍትን እየ እንድሕር ትብል ኮንካ፣ ሓደ ካብቲ ንገዛእ ርእስኻ ኣይኣመንካያን ኣለኻ። ርእሰ ተኣማማንነት ክህልወካ ኣለዎ ህይወትካ። ሳልሳይ፣ ምኽንያቱ እንታይ ኢሉ እዚ? እዚ ሓዲስ ዝንባለ ኣብ ክንዲ እትፈትኖም ኣብ ትሓስቦም ነገራት ተተኩር፣ ኣብ ተካይዶም ነገራት ከም ተተኩር ዝገብር ዘመናዊ ዘረባ እዩ። ምናልባት እንተተሰዓርኩ ኢልካ ኣቐዲምካ ክትሰግእ እውን ይሕግዘካ እዩ። ሳልሳይ፣ ቀልብኻን ሓይልኻን ሕጂ ኣብ እትፍጽሞ ከም ዘተኩር ግበር። ቀልብኻን ሓይልኻን ሕጂ ኣብ ትፍጽሞም ከም ዘተኩር ግበር። ቀልብኻን ሓይልኻን ሕጂ ኣብ ትፍጽሞም ከም ዘተኩር ክትገብር ኣለካ። ሕጂ ወዲ ሰብ ናይ ሕጂ ንጽባሕ ኣሎ ድዩ የለን ክፈልጥ እዩ። ናይ ሕጂ ጥራይ እንታይ ክገብር ኣለኒ? እንተተሳዒረ ክቕጻዕ እየ ኢልካ ኣይትሕሰብ። ስዕረት ንቐጻሊ ዓወት ዘዳለወካ ግዝያዊ ናይ ለውጢ መንገዲ እዩ። ዝበዝሐ ግዜ ብጣዕሚ እትደልዮ ነገር ከም ትገብር ፍለጥ። እትደልዮ ነገር ከም ትገብር ከኣ ይፍለጥ እዩ ይብለና ዘሎ። ራብዓይ፣ ኣብዚ እዋን ብጣዕሚ ካብ እትደልዮም ትምኒታት ከም ኣሰራርዓ ቀዳሞት ነቶም ሓሙሽተ ዘርዚርካ ጸሓፍ። ኣየኖት ይብለና ዘሎ? ኣብዚ እዋን ብጣዕሚ ካብ ትደልዮም ትምኒታት ከም ኣሰራርዓ ሓሙሽተ ነገራት እንድሕር ዝደሊ ኮይነ ኣነ ንሓሙሽቲኦም ዘርዚረ ቅድም ከቐምጦም ኣለኒ። እቶም ዝደልዮም ኣነ፣ እቶም ዝብህጎም ኣነ፣ እቶም ኣነ ክዕወተሎም ዝደሊ መንገዲ ወይ ከዓ ሓሳባት ወይ ስራሓት። ምስ ተፈጸመ ወይ ኣብ ስራሕ ምስ ወዓሉ እንታይ ጥቕሚ ከም እትረኽበሎም ጸሓፍ። ነቶም ሓሙሽተ ነገርካ እንታይ ጥቕሚ ከም ዝረኸብካሎም ከኣ ጸሓፍ። ምሸት ናብ መደቀሲኻ ቅድሚ ምእታውካን ንግሆ ምስ ተንስኣኻ ነቲ ዝርዝር ተመልከቶ። ካብቶም ሓሙሽተ ዘዳለኻዮ ቅድሚ ምድቃስካን ድሕሪ ምትንሳእኻን ዘሎ ገምቶ። እቶም ዘዳለኻዮ ካብኡ እቲ ናትካ ውፅኢት እንታይ ምዃኑ ንምፍላጥ ክሕግዘና እዩ ይብሉ ዘለዉ እቶም ሓያላት ጸሓፍቲ ማለት እዩ። ቁፅሪ 5፣ ኣብዚ ግዜ እዚ ነቶም ክትሰርሖም እትደሊ ነገራት መን ጽቡቕ ገይሩ ኣብ ምስራሕ ከም ዘሎ ደሊኻ ርኸቦም፣ ኣዘራርቦም ከዓ። ብስፖርት፣ ብደርፊ፣ ብምፍራይ፣ ብምሻጥ፣ ብምኽሳብ፣ ብተዋሳእትነት፣ ደረጃ ሰብኣይ ወይ ወረጃ ሰበይቲ ብምዃን ኣዘራሪበ ክእለት እንዳሰመረሎም ንዘለዉ ሰባት ደሊኻ ኣዘራርቦም። ብሞያ ፍሉጥ ወይ ዕዉት ዝኾነ ሰብ እውን ሓደስቲ ትምህርትታት ንምርካብ ፈትን። ንሽልማት ዓወትካ ብርሑቕ እንዳጠመትካ ብኣእምሮኻ ከም ዝቕረጽ ግበሮ ወይ ከዓ ግበሮ። ኩሉ ግዜ ንሕና እንድሕር ካባና ንላዕሊ ሰባት እቲኦም ኣማኸርቲ ንረክብ ኮይንና፣ እቶም ዘማኽሩና ዘለዉ ግን ናትና ተበግሶ ቅድም እዩ፣ ርእሰ ምንቕቓሕ ክህልወና ኣሎ። ሻዱሻይ፣ ንሸቶታትካ ብድሕሪ ምሕንጻጽ ብዛዕባ ነፍሲ ወከፍ ሸቶ ብንጽል ክገብሮ እደሊ እየ፣ እኽእል እየ ድማ እየ፣ ክገብሮ ደልየ፣ እኽእል ድማ እየ እናበልካ ደጋጊምካ ናይ ምሕሳብ ልምዲ ይሃልውካ። ብዛዕባ ገዛእ ርእስኻ ቀልጢፍካ ርግጸኛ ዝኾነ ባህልኻ ንባዕልኻ ተዘራርበሎም እኩባት ቃላት ይሃልውኻ። ንኣብነት ኣነ ኩሉ ግዜ ኣነ ዝደልዮ ነገር ቅድም ሓደ ነገር እንድሕር መዲበ፣ ሎማዓንቲ ንስራሕ ወፍር እየ እንተኢለ፣ ኣነ ብዛዕባ እዚ ንስራሕ ወፍር እየ ዝብል ሰዓት 6 ሰዓት 7 ግምታት ኣነ ሂበ ምስ ነብሰይ ክዘራረብ ኣለኒ። ሰዓት 6 ስራሕ ዝወፍር እንድሕር ኮይነ ሰዓት 5 ከም ትስዕ ነብሰይ ክእምኖ ኣለኒ። ምኽንያቱ ነብስኻ ምሕጻብ ኣሎ፣ ሻሂ ምስታይ ኣሎ፣ ካፈ ምስታይ ኣሎ። ነታ ሰዓት 6 ትኸደላ ስራሕ ጥራይ ኣይኮንካን። ቅድሚ እታ ኣብኡ ምብጻሕኻ ኩሉ ግዜ ምስ ነብስኻ ክትዘራረብ ኣለካ። ካብዚ ተበጊሰ ካብዚ፣ ካብዚ ተበጊሰ ካብዚ፣ እቲ ውጥን ናይ ግዜና ምፍላጥ ወይ ምፍላጥ እዩ ዝብለካ ዘሎ። ምናልባት ሕጂ ኣብዚ እውን ኣተኩሮ ኣዝዩ ኣገዳሲ እዩ ዝብለና ዘሎ። ንኻልኦት ሰባት ከተነቓቕሕ ከለኻ ኣፈጻጽማ ስራሕኻ እንታይ ዓይነት መልክዕን ስምዒትን ከም ዘለዎ ብስእሊ ክተረድእ ፈትን። ንሰባት ከተነቓቕሕ ከለኻ እቶም ሰባት ንዝቐርበሎም ሸቶ ኣብ ገዛ ኣብ ዝግባእ ከብጽሕዎ ክእለት ከም ዘለዎም ከም ትኣምነሎም ግለጾም። ጠባይካ እንተዘየመሓይሽካ ካብ ስራሕ ከውጻካ እየ ወይ ድማ መስተ ምስታይ ጠጠው እንተዘየቢልካ ዘየድሊ እንተዘየቢልካ፣ ዘየብልኪ ወይ እንተዘየብልኪ ማለት እዩ፣ ክፍታሕ እደሊ እየ እናበልካ ካብ ምስራሕ ወይ ስራሕ ረኣዮ። ትሪኦ ብዘለኻ ዕብየት ብጣዕሚ ተሓጒሰ ኣለኹ ትብሎ እውን ክኸውን ይኽእል እዩ ዝብለና ዘሎ። ምናልባት ኣብዚ ኩሉ ግዜ እዚ ንምንታይ እዩ ዝጠቕመና ወይ ንምንታይ እዩ ዝብለና ዘሎ ማለት እዩ። ገለ ሰባት ፍርሒ ከም ዘማርኸካ ኣይትግበር ይብለና ኣሎ። ገለ ኸዓ ኣነስ ኣይክእልን እየ፣ ኣነስ ኣይረክብን እየ፣ ኣነስ ዓቕሚ የብለይን ዝብል ፍርሕታት ኣሎ። ወዲ ሰብ ሰብ እዩ። እንድሕር ከይዱ በቲ ንሱ ዘድምዖ ከድምዕ ምዃኑ ክፈልጥ ኣሎ። ፍርሒ ኣብ ስራሕ እዚስ ኣይክእሎን እየ ዝብል ፍርሒ ክህሉ የብሉን። ኣነስ ኣይረክበሉን እየ ዝብል ፍርሒ እውን ክህሉ ኣሎ። ፍርሒ ዝበሃል ክተወግድ ኣለካ ይብለና ዘሎ። ሰባት ብዛዕባ ሽግራቶም ክነግሩኻ ከለዉ ፍታሕ ኣንፈቲ ዝኾኑ ሓበሬታ ወይ ትምህርቲ ሃቦም። ንኣብነት እዚ ንብሎ ዘለና እዩ። ሰባት ብዛዕባ ሽግሮም ኢና ንዛረብ ዘለና። እዚ ንዕኦም ዝእንፍት እቶም ሽጉራት ናትካ እንተኾይኖም ግን እንታይ እዩ እቲ መልሲ ኣብ ዝብል ሕቶ ኣተኩር። ዘለካ ሓይልን ጻዕርን ምሉእ ብምሉእ ከተኩሩ ዝግባእ ሕጂ ብዓወት ኣብ ትፍጽሞ መደብ እዩ። ኩሉ ሳዕ እቲ ጀሚርካዮ ዘለኻ ፈጽሞ። ገለ ካብ ዝሃቡና ምኽርታት ካብ መጽሓፍቲ ዝረኸብናዮ እዩ። ኢንጀነራል ግን እንታይ እየ ዝብሎ ኣነ ሕጂ ኩላህና ወይ ኣብዚ ምኽሪ ክንልግሰሉ ንሓውና ጭኑቕ ወይ ከዓ ሓራቕ ንብሎ ዘለና ኩልና ኣብዚ ስደት መፂና ዘለና ከማኻ ኢና። ኣነ ከማኻ እየ፣ ንስኻ ከማይ ኢኻ፣ ዳህላክ ከማኻ እዩ፣ ንኺድ ንኺድ ከማኻ እዩ። ካልእ ኣብዚ ረዳት ዝተፈልየ የለን። ክፍጠር ከሎ ሰብ ከዓ ሓደ ዓይነት ተውህቦ እዩ ዘለዎ። እቲ ተውህቦ ምናልባት ኣብ ኣተዓባብያ ገለ ስድራ ቤታት ብሕንቃቐ ዘዕበይዎ፣ ገለ ስድራ ቤት ከዓ ብድኽነት ዘዕበይዎ፣ ገለ ስድራ ቤት እናሃረሙ ዘዕበይዎ፣ ገለ ስድራ ቤት ከዓ ብክንክን ዘዕበይዎ፣ እዚ ውላድ ነናቱ ደረጃ ብቕዓት ክህልዎ ተፈጥራዊ ባህሪ እዩ። ዘሎ ከዓ ዘጋጥም እዩ። ምኽንያቱ ኣተዓባብያ እቶም ብሕንቃቐ ዝዓበዩ እውን ተባላሽዮም ትሪኦም ኢኻ። ናይ መስተ ሰባት ኮይኖም፣ ናይ ገለ ኮይኖም እውን ትርኢ ኢኻ። በቲ ሓደ ሓደ ከዓ ኣንጻር ኮይኑ ዝጸንሓካ ማለት እዩ። ሕጂ ኩሉና ግን እንታይ ኢና ንብል? ዜርና፣ ዜርና፣ ዜርና ስደት ሓደ ዓቢ ዩኒቨርሲቲ ምዃኑ ምፍላጥ ማለት እዩ። ሓውና ሓራቕ፣ ሕርቃን ሓደ እዚ መፍትሒ ኣይኮነን። ወሲልካ ኣብዚ ዓዲ ካብ ክትሃርም ክትህረም ምረጽ። ካብ ክትሃርም ክትህረም ምረጽ። ካብ ክትጸርፍ ክትጽረፍ ምረጽ። ካብ ክትፍክር ክፍኩርልካ ምረጽ። እቲ ጠባይካ ንዓኻ ምስቲ ዘለኻዮ ዓዲ ኮሚኒኬሽን ንዓኻ ከግብረካ። እዞም ንብሎም ዝጸናሕና ወይ እዚ ክንልግሶ ዝጸናሕና ምኽሪ ዝረኸብናዮ ኸኣ ኣብ ግብሪ ክትእትዎ እንድሕር ኮንካ ሓንጎልካ ምንቕቓሕ ኣዝዩ ኣገዳሲ እዩ። ሓንጎልና እንተዘየነቓቒሕናዮ ዝኾነ ሰብ ድቁስ እዩ ዋላ እናኸደ ከሎ፣ ዋላ እንዳሰርሐ ከሎ። ንኣብነት እቶም ስራሕ ዘለዎም ንገዛ ርእሶም ኣብ ስራሕ ምስ ኣተዉ ፍዘዘዝ ዝበሃል ነገር የለን። ሓንጎሎም ኣነቓቒሖም ወይ ነተን ሓንጎሎም ምንቕቓሕ ዝጠቕሞም ወልፍታት ዘለዎም ብዓቕሞም ንዕኦም ካብ ፈወዲ ካብ ፈሰታት እዮም ኣብ ግቡእ ስርሖም እዮም ተጸሚዶም ዝውዕሉ። ስራሕ ዘይምርካብ ኣይኮነን እቲ ጸገም፣ ንስራሕ ኢልካ ዘይምብጋስ እዩ እቲ ጸገም። ንስራሕ ኢልካ ዘይምብጋስ እዩ እቲ ጸገም እምበር ስራሕ ዘይምርካብ ኣይኮነን። ሰብ ንግሆ ተሲኡ እንድሕር ስራሕ ዝደሊ ኮይኑ፣ ሰብ ንግሆ ተሲኡ እንድሕር ትምህርቲ ዝደሊ ኮይኑ፣ ሰብ ንግሆ ተሲኡ ስፖርት እንድሕር ዝገብር ኮይኑ፣ ሓደ ካብቲ ናይ ኣእምሮ ጭንቀት ዝበሃል ይገላገል ኣሎ። ካብቲ ናይ ወልፍታት ዝበሃል ግዝኣት እውን ይገላገል ኣሎ። ምናልባት እዚ ዘለናያ ኣህጉር ኣዝዩ ሓደገኛ እዩ። ቀስ ኣቢሉ ዝቐትል መድሃኒት እዩ። ምናልባት ከምኡ ክብለኩም ከለኹ ሰብ ንግዚኡ ኣየስተብህለሉን ይኸውን። ምዕራባውያን ቀለልቲ ሰባት ከይመስለኩም። ናይ 20 ዓመት ናይ 30 ዓመት ትልሚ ዝበሃል ኣይኮነን ዘሎ። እሳቶም ክሳብ ንሕና ዘለና መጺናዮም እምበር ኣይመጹናን፣ ከይድናዮም እምበር ኣይከዱናን፣ ለሚንናዮም እምበር ኣይለመኑናን። ስለዚ ንሕና ንዕኦም መሲልና ብባህሎም ብሕጎም ተገዚእና ኢና ክንከይድ ዘለና። ክንደይ ሰባት ኣለዉ ዝተኣስሩ፣ ክንደይ ዓመት ኣለዉ ዝተፈርዱ። እሞ ነዚ ኩሉ ባሕርን ሰሃራን ሰጊሮም መጺኦም። ኣብዚ መጺኻ ከ ምእሳር ኣሎ ድዩ? ኣብዚ መጺኻ ከ ካብ ስድራኻ ተፈሊኻ ምንባር ኣሎ ድዩ? ስለዚ ሓውና ሓራቕ ከኣ እቶም ንስኻ ደቅኻ ከምጻኩም እየ ትብሎም ዘለኻ ወይ ከተምጽኦም መደብ ዘለካ ተደርብዮም ዘለዉ ደቅኻ ንበሎም ወይ ስድራኻ እስኻ ቅድም ጥዑይ ክትህሉ ኣለካ። እስኻ ጥዑይ ክትህሉ ግን ኣደዳ ጭንቀት ዝገብረካ ነገር ግን ምናልባት እዘን ዝበልካየን ኣብዚ ዓዲ መጺኻ ኣብቲ ካምፒ ብሰንኪ ጠባየ ኢኻ ትብል ዘለኻ ተባኢስካ ትኸውን። እቲ ጠባይካ ኣመሓይሾ። ጠባይካ እንድሕር ከፊፍ ኮይኑ ነቲ ጠባይካ ኸኣ ልዝብ ዝበለ ወይ ከዓ ልዝብ ዝበለ ግበሮ። ነዚ ክትገብሮ ኸኣ ሕጂ ተበገስ። ጽባሕ ኣይትበል፣ ድሕሪ ጽባሕ ኣይትበል። ሓወይ ሓብተይ ምባል ፍቶ። ሓወይ ሓብተይ ምባል ፍቶ። ኣነ ዝበሃል ተለካ ውሽጥኻ ንዑ ቅተሎ። ኣነ ዝበሃል ኣብ ዓዱ ጥራይ ሰብ ኣነ ንብል። ኣብ ክብረቱ ኣብ መሬቱ ኣነ እንተበለ እዚ የምሕረሉ እዩ፣ ክብረቱ ኸ። ካብ ገዝኡ እንድሕር ወፂኡ ሰብ ኣነ ክብል እዩ። እዚ ናይ ሶሻል ሜድያ ግዙእ ምዃንካ ግደፎ። ኣይጠቕመካን፣ እዚ ይምፅኣካ። ስድራኻ በዚ ኣይድረሩ፣ በዚ ኣይምስሑ፣ ግደፎ። ምናልባት ኣብቲ ውሽጢ ኣቲኻ ኣይገለፅካለይን፣ ሃገራዊ ክትከውን ትኽእል ኢኻ፣ ሃገር ተፍቅር ማለት እዩ። ምናልባት ኣብ ላይፍ እውን ትዛረብ ትኸውን ኢኻ፣ ወይ እውን ትፅሕፍ ትኸውን ኢኻ። እዚ ንገዛ ርእሱ ንዓኻ ኣይጠቕመካ፣ ንስኻ ክትህሉ ኣለካ፣ ስድራኻ ክህሉ፣ ንስኻ ክትህሉ ኣለካ፣ ሃገር ክትህሉ እንድሕር ኮንካ፣ ካብ ኣደዳ ጭንቀት ዘውፅእ እስኻ ግን ነቲ ወልፍታትካ ወግዶ። ቅድም ሰብ ንነብሱ ክኸውን ኣሎ። ነብሱ ዘፍቅር ሰብ ከዓ ነዛ ዓለም እዚኣ ቅድም እንድሕር ኣፍቂርዋ ሰባት ምፍቃር ለምድ እዩ። ነፍሱ ዘየፍቅር ሰብ የፍቅር እየ እንተበለ ሓሳቡ። ኣነ ንነብሰይ ከይኮንኩ ነቦይ ኣይከውን፣ ነደይ ኣይከውን፣ ንመሓዙተይ ኣይከውን። ኣነ ንነብሰይ ቅድም ክኸውን ኣለኒ። ኣነ ንነብሰይ ቅድም ከፍቅር ኣለኒ፣ ንሰባት ኣፍቅር እየ እንድሕር ኢሉ። ነብሱ ዘየፍቅር ሰብ ንሰብ ኣይፍቅርን እዩ፣ ዓቕሚ እውን የብሉን። ኣነ ህይወተይ እንታይ ትደሊ ምዃና እንድሕር ዝፈልጥ ኮይነ፣ ኣብ ናይ ካልእ ሰባት ኮይነ እየ ንህይወተይ ዝፈልጣ። ኣብ ናይ ጀሚላ ህይወት ኮይነ ንህይወተይ ክፈልጣ ኣለኒ። ኣብ ናይ ኣቦይ ናይ ኣደይ ኮይነ ኸዓ ንህይወተይ ክፈልጣ ኣለኒ። ሽዑ እየ ኣነ ነቲ ህይወታት ፈሊጠስ፣ ኣነ ቅድም ነብሰይ ክመርሕ ኣለኒ፣ ቅድም ነብሰይ ከፍቅር ኣለኒ፣ ድሕሪኡ ሃገረይ፣ ህዝበይ፣ ሓወይ፣ ሓፍተይ ክብል ይኽእል እዩ። ነዚ ኩሉ እዚ ደይብለይ ግን ኣነ ብዛዕባ ሃገር ኢለ እንተገዓርኩ፣ ብዛዕባ ስድራ ኢለ እንተገዓርኩ፣ ብዛዕባ ህዝበይ ኢለ እንተገዓርኩ፣ ንዓይ ዝጠቕመኒ ነገር ኣይኮነን። ኣነ ቅድም ንነብሰይ ክኸውን ኣለኒ። ስለዚ ሓውና ሓራቕ ከዓ ንነብስኻ ኩን ቅድም። እቲ ናይ መራኸቢ ብዙሃን ትብሎ ዘለኻ ወልፍታት ካብ ሎም መዓንቲ ደው ኣብሎ። ንዓኻ ይጠቕመካ፣ ነቦኻ ይጠቕመካ፣ ዋላ ንሓትነኻ ይጠቕመካ። ደው ኣብሎ። እቲ ናይ ወልፊ ሽጋራ እውን ምናልባት ወሳኒ ክትከውን እንድሕር ኮንካ ምስቶም ዕዉታት ካብ ሎም መዓንቲ ደው። ካብዛ ደቂቕ ንዛረበላ ዘለና ትሰምዓና ዘለኻ፣ ካብዛ ደቂቕ እዚኣ ደው ኣብሎ። ዝኾነ ሽጋራ ወልፊ ዘለዎ ሰብ ንዓመታት፣ ዳሕሪ ዓመታት ንነብሱ ደታሪ። ንነብስኻ እውን ሓሶት እኮ ኣሎ። ንነብስኹም ኣይትሓስዉ። ንስኻ ንነብስኻ ኣይተታልላ፣ ኣይትሓስዋ። ሽጋራ ወልፊ ሎሚ ክልተ ንዓመታ ክልተ ከምኡ ዝበሃል ዘረባ ደው። ሕመም ክልተ መዓልቲ፣ ሰለስተ መዓልቲ፣ ሰሙን ዋላ ሕመም። ብውሽጥኻ ግን ክጎድፎ እየ፣ ካብ ጠቕሙ ክሳርኡ ድኸፍእ ኢልካ እምኖ ንነብስኻ። ሓንጎል እንድሕር ኣሚኑ፣ ከምዚ ማኪና ክትዝውር ከለኻ ብሓንጎል ትዝውር፣ ንህይወትካ ብሓንጎልካ ትመርሕ ኢኻ። መኪና ክዝውር ከሎ ሰብ እኮ ቁፅሪ 1፣ ቁፅሪ 2፣ ቁፅሪ 3፣ ቀዳማይ፣ ካልኣይ፣ ሳልሳይ፣ ኣብ ዘሎ 50፣ ኣብ ዘሎ 60 እንዳለ ኣይኮነን ዝኸይድ። ብሓንጎል እዩ። ከምኡ እንተዝኸውን እሞ እንዳዕለለ ከሎ ክንደይ ግዜ መቕፃዕቲ ምመፆ ነይሩ ማለት እዩ። ስለዚ ኣብ ሓንጎልካ እንድሕር ዓሚርካዮ፣ ብሓንጎል ከዓ እንድሕር ንስኻ ነቲ ክገብሮ ትደሊ ተበጊስካሉ፣ ሓንጎልካ እንተነቓቒሕካዮ፣ ኣነ ርግፀኛ እየ እዚ ኩሉ እዚ እንታይ እዩ? ናይዚ ኣሉታ ዘሎ ኣብ ኣውንታ ከም ትቕይሮ ኣብ ሓፂር ግዜ ግን ኣነ ወላ ሓንቲ ጥርጥር የብለይን። ሓውና ሓራቕ፣ ሕርቃን ድኽነት ሓንጎል እዩ። ስለዚ ንሓንጎልካ ድኻ ኣይትግበሮ። ንሕርቃን ክትቋፃፀር ድኻ እንድሕር ኮይኑ ሓንጎልካ ከተማዕብሎ ከዓ መፅሓፍቲ ምንባብ እምበር ኣብዚ ናይ ቴክኖሎጂ ተገዚእኻ ምውዓል ፅቡቕ ኣይኮነን። መፅሓፍ ኣንብብ። ከም ናተይ ምኽሪ ክመኽረካ፣ ዝኾነ መፅሓፍ እንተተኻኢሉ እውን ብቋንቋኻ ብሃይማኖትካ እንታይ ምዃንካ ስለ ዘይነገርካና፣ በቲ ትኣምኖ ንስኻ እስላማይ ተኾንካ ክርስትያን ተኾንካ ነቲ ትኣምነሉ መፅሓፍ ናይ ኣላህ ወይ ኣምላኽ ምንባብ ፍቶ። ካብ ኩሉ ጭንቀት ሽግር ከገላግለካ ምዃኑ ኸዓ ፍቱን መድሃኒት፣ ፍቱን መድሃኒት ስለ ዝኾነ ነዚ መድሃኒት እዚ እንተተጠቒምካሉ ክትሓዊ ምዃንካ ኸዓ ፍቱን መድሃኒት ኢና ንብል ዘለና። ዝኾነ ሰብ ንኣላህ ወይ ንኣምላኽ ዘፍቅር ብሰናይ ልቡ እንድሕር ተበግሶ ኮይኑ፣ እዚ ሓደ ፍቱን መድሃኒት መንፈስ ዝበሃል ኣሎ። እቲ መንፈስ ርጉእ መንፈስ ክወርደካ እዩ። እቲ ሽጋራ ዝብል ዘሎ፣ እቲ ካልእ ዘሎ፣ እቲ ካልእ ጭንቀት ዘሎ፣ ድሕሪኡ እቶም ደቅኻ ኣብቲ ዘለዎ ኮንካ እውን ስጋዕ ዝኾነልካ እንተኣለኻዮም፣ ድሕሪኡ ከም ሰብካ ኸዓ እንተሰለጠካ ተምፅኦም፣ እንተዘይኮነኸ ኣይከውን እሞ ስለ ዘይኮነ ኢልካ ኸዓ ንህይወትካ ከጨንቕ ዝኽእል፣ ንህይወትካ ሳዕቤን ከምፅእ ዝኽእል ስጉምትታት ከዓ ኣይትሕሰብ። ሰብ ኣብ ዘለዎ ክነብር ይኽእል እዩ። ከንብሮ ዝኽእል ባህርያት እዩ። ሰብ ብእንጌራ ኣይነብርን እዩ። ሰብ ብተመስገን ይነብር። ሰብ ብርግኣት መንፈስ ይነብር እዩ። ስለምንታይ ሃብታማት ሓሙ? ስለምንታይ ሃብታማት ሞቱ? ብገንዘብ ተዝኸውን ነይሩ። ስለዚ ኩላህና ወይ ከምዚ ንሕና ንብለካ ዘለና ምኽሪ ብናትና መደብና መደብ ደቂ ሓደ ልቢ ንሎሚ ዝበልናዮ ንዓኻ ቅድም ቀዳድም ንነብስኻ ኣፍቅር፣ ቅድም ቀዳድም ንነብስኻ ኣኽብር፣ ቅድም ቀዳድም ንኹሉ ነገር ከዓ ክትገብር ዕዉት ክትከውን ኣእምሮኻ ከዓ ኣንቀሳቕስ። ንዓኻ ዘይኮንካ ንሰብ ኣይትኸውን፣ ንሃገር ኣይትኸውን፣ ንገለ ኣይትኸውን። ብዛዕባ ሃገር ኢልካ እንድሕር ትዛረብን ትፅሕፍን ኣለኻ ኮንካ ሃገር ቅድም ንስኻ ምስ ሃለኻ እያ ትህሉ። ስለዚ ስድራ ትብል እንድሕር ኮንካ ከዓ ብዛዕባ ስድራኻ ንስኻ ሃሉ ሰብ ትህሉ። እቲ ወልፍታት ግን ምስዚ ንሪኦ ዘለና ሃላኺ ናይ ሽጋራ ብፍላይ እተን ደሞዝ 400 ዩሮ፣ 500 ዩሮ ተኮይነን ብ10 ቅርሺ ንመዓልቲ እንተሓሲብካያስ ኩለን ንሰን ይኸዳ ኣለዋ። ሓቅኻ ኢኻ ከይበላዕኻ ኢኻ ትነብር ዘለኻ ማለት እዩ። ስለዚ እቲ ባቡር እየ ትብሎ ዘለኻ ከዓ ንስኻ እውን ኣቋርፆ። ሎሚ ባቡር ብፈሓም ገዲፈን ብኤሌክትሪክ ይኸዳ ኣለዋ፣ ብደሓሸ እየን ይኸዳ ኣለዋ። ንስኻ ከዓ ካብቲ ናይ ባቡር ሲ ቁሩብ ቅንስ ኣብለሉ። ብኤሌክትሪክ እንድሕር ክትከይድ ኮንካ ከዓ ብፀባ ተጠቐመሉ፣ ከም ፀባ፣ ከም መግቢ እናዘውተርካ ንጥዕናኻ እውን ፅቡቕ እዩ። ስለዚ ሓውና ሓራቕ ንሎሚ ዝበልናዮ ማዕዳናን ምኽርናን እዚ ይመስል። ፅን ኢልካ ዝሰማዕኻና ወይ ዝሰማዕኹምና፣ ሰምዓና ተለኻ ማለት እዩ። ፅን ኢልኩም ዝሰማዕኩምና ኣዝየ የመስግነኩም። ከምቲ ልሙድ ኩሉ ግዜ ምኽርኹም ኣብ ምልጋስ ኣይትሕመቑ። ንሕና ኣብዚ ኩሉ ግዜ ኤርትራውያን ብእንጌራ ብገንዘብ ኣይኮንናን ክንነብር ንኽእል። ብፍላይ ንሕና ብሰሓቕ ስለ ዝለመድና፣ ጭርቃን ስለ ዝለመድና፣ ሓወይ ሓብተይ ስለ ዝለመድና፣ ነዚ ኣብዚ ዝመፅእ ሰብ ንዓብዪ ይኹን ንንእሽተይ ቅልጡፍ እዩ ሓንጎልና ዝብከል ማለት እዩ። ሓንጎል እንድሕር ተበኪሉ ከዓ መድሃኒት እዩ። ስለዚ ኣብ ዘለናዮ ተመስገን ክንብል ኣለና። ኣብ ዘለናዮ ሓወይ ሓብተይ ክንብል ኣለና። እዚ ናይ ፖለቲካ፣ እዚ ናይ ካልእ ዶ ገለመለ፣ ኣነ ምናልባት ፖለቲከኛ ዝበሃል የለን፣ መርገፂ ሓደ ፖለቲከኛ ዝበሃል ኤርትራዊ የለን። ኣብ ሓደ ፅሑፍ ደንበብኮሲ እቶም ሰነፋት መንእሰያት ኢሉ ንዓበይቲ ሓለፍቲ ምፅራፍ ይፈትዉ ኢሉ። እዚኦም ግን ሓሰውቲ እዮም፣ ሓቀኛታት ኣይኮኑን ኢሉ። ዝኾነ ሰብ እንድሕር ሪኢኻ ኣብ ፀርፊ እዩ፣ ንልዕሊ እዩ ዘሎ ፀርፊ። ንክንድኡ ዘይኣክል ዘይኮነስ ክንዲ ርብዒ ዘይኣክል ይፃረፍ። እዚ ስንፍና እዩ። ሓሰውቲ እዮም እዚኦም ከምዚ ዓይነት ኩሉ ግዜ እንድሕር ሪኢኻዮ። ስለዚ ንሕና ኩሉ ግዜ እንታይ ክንገብር ኣለና? ነንሕድሕድና ተኸባቢርና፣ ነንሕድሕድና ተፋቒርና ክንነብረሉ ንኽእል ዳ ስደት ንንበር እምበር፣ እዚ ብዛዕባ ሃገር፣ ብዛዕባ ምቋም፣ ብዛዕባ ኣውራጃ፣ ብዛዕባ ገለ፣ እዚ ገለ ኩሉ እዚ ኣነ ፍጹም ብመሰረቱ ንዓና እውን ኣይምልከተና። ንሳቶም ሓንፂፆምና ምዕራባውያን፣ ካብዚ ከመይ ጌርና ንወፅእ ግን ንፉዓት ክንኸውን ኣለና። እቲ ዝሓመቐ ዝሓመቐ ትዃን ናይ ዓጋመ ከማን እንታይ ይገብር ኣሎ? ኣዮኻ ናይና ብል። ንምንታይ እዩ እናቐተሎም እናሓረዶም ኣዮኻ ናይና ብል? እቲ ዝኸፍአ ትዃን ናይ ዓጋመ ማለት እዩ። በብኡ ዝተሓርደ፣ በብኡ ዝተገዝአ፣ በብኡ ዝተቐትለ ኣዮኻ ናይና ብል። ንሕና ብዛዕባ ሃገር፣ ሃገር ዋናታት ኣለዉ። ዋላ እዞም ኣብዚ ላይፍ ንግዕር፣ ዋላ እዞም ንፅሕፍ፣ እዚ ኩሉ እዚ ትርፊ ግዜና እንተዘይኮይኑ፣ ኣብ ግዜና ሰዊአ ምእንቲ ሃገር ክብል እየ ገለ መለ ትብል ሰብ ተለኻ ሓሳዊ ኢኻ። ኣብ ግዜና ሃገራዊ ፍቕሪ ንጉስጉሰሉ፣ ሃገራዊ ሓድነትና ንትረሉ፣ ሕድሕድ ንከባበረሉ፣ ሓያል ስነ ኣእምሮኣዊ ኣቃውማኻ ንዓጥቀሉ ኣብ ግዜና እዩ። ግዜና ዘሎ ማለት እዩ። ኩሉ ግዜኻ ናብራኻ ወኒንካ ገለመለ ከምዚ ዓይነት ከፊትካ ከምዚኦም ዝገብርዎ ናይ ካልኦት እንተኮይኑ ካልእ ሕቶ እዩ። ስለዚ ነብስኻ ኮንካ ቅድም ኢኻ ኣብ ከምዚ እውን ግዜኻ ክትሕልፎ ትኽእል እምበር ነብስኻ ከይኮንካ ኣብ ከምዚ ግዜ ምሕላፍ ፅቡቅ ኣይኮነን። እሞ ኩላህና መን ብዘየገድስ ኤርትራዊ መንነት፣ ሃገራዊ መንነት ዘለዎ ነንሕድሕድና ንከባበር፣ ነንሕድሕድና ንፋቐር። ኣጆና ኣይንሕመቕ። ብዝያዳ ሓውና ሓራቕካ ኣጆኻ ኣይትሕመቕ እናበልና ንሎም ምሸት በዚ ምኽርና ንዓፁ። ኩላኹም ፅን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ክብርን ሞገስን ነቶም ንስለይ ንስለይኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና እሞ ንዕኦም ከዓ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ዓወት እግሪ ሒብ ገቢል ኤሪትሪያ።